ሰላም ሰላም ተኸታተልቲ መደብ ሕጻር ባና፣ ከመይ ቀኒኹም? ሎም ምሸት ከኣ ንሳልሳይ ክፋል ምስ ጅምዓ ሓውና ዕላል ኣለና ወይ ቃለ መሕተት ኣለና። ስለዚ ብሩኽ ናይ ምክትታል ምሸት ይግበረልና። ጅምዓ ሓውና እንቋዕ ብሰላም መጻእካ። እንቋዕ ብሰላም ጸናሕኩም ንስኻን ተኸታተልትኻን። ሰላም ምሸት ክኾን። ኣሜን። ኣብ ዝሓለፈ ግዜ እቲያ ናይ ብምስምስ ሓምሻይ መስርዕ ወይ ጅሃድ ዝተጨውዩ ትብል ኣይወዳእናያ ነርና። ሕጂ ካብኣ ኢና ክንቅጽል ማለት እዩ። ኣብኣ ከዓ እንታይ በልካ ደሊ ማለት እዩ። ተወሳኺ ሕቶ ንዓ ኣጻፍፍ ተብለልና ክንድምድማ ምሸት ኢና። እስኻ ብዝሰማዕካዮ ኣብቲ ግዜ እቲ ዝውረ ዝነበረ፣ ምክንያቱ እዚ ሕጂ ዛንታ ኢና ነዘንቱ ዘለና። ቀስ ኢሉ ግን ታሪክ ክኸውን እዩ። ናይ ብዙሓት ሰባት ተኣኪቡ ታሪክ ክኸውን እዩ። ምክንያቱ ናይ ሓደ ሰብ ዛንታ እዩ፣ ናይ ብዙሓት ምስ ተኣከበ ሓደ ታሪክ እዩ። ሕጂ ናይ ሎሚ ዛንታ ናይ ጽባሕ ታሪክ እዩ ማለት እዩ። እዚ ንዛረበሉ ዘለና ብወገንካ ካብ ዝሰማዕካዮ ካብ ሙሉእ ሃገር ክንደይ ዝኾኑ ማእመናን ናይ ምስልምና እዮም ተጨውዮም? ምሳኻ ምልእ ኣቢልካ ማለት እዩ። እቲ ጽልዋ ኣብቲ ሕብረተሰብ ከመይ ነይሩ? እቲ ዝዓበናሉ ንሕና እቲ ጽልውኡ ከመይ ነይሩ? እንደገና ክሳብ ክንደይ ዝኣኽሉ ኸ ካብ መላእ ኤርትራ ከም ዝጨውዩ ወይ ደሃዮም ከም ዝጠፍኡ በዚ ትሰምዕ ነርካ ማለት እዩ። ገምጋም። መጀመርያ ከመይ ኣምሲኻ ኣሚና ሓወይ፣ ከምኡውን ክቡራት ተኸታተልትኻ። እወ፣ ከም ዝበልካዮ ብቐዳማይ ኣጋጣሚ ግዜ ክሳይ ኣቢላ ነይራ መስለኒ። ዳርጋ ጅምር ኣቢልና እስከ ወዳእናያ ተኾሊፍና ማለት ምስቲ ናተይ ኣብ መደብ ክሳይ ግምት ኣእቲኻ ማለት እዩ ስራሕ። ሕጂ ካብኣ ክንቅጽል ሓደ እንታይ ይመስለካ ኣሚና ሓወይ? እዚ ፖለቲካ እዩ፣ እቲ ህዝቢ ግዳይ ኮይኑ ማለት እዩ። ህዝቢ ኤርትራ ብሓፈሽኡ ማለት እዩ፣ ኣስላማዊ ክርስትያናዊ ብዘይገድስ ማለት እዩ። እቲ ዋጋ ሲ እዚ ሕጂ ዘሎ እቲ ህዝቢ ዝኸፍሎ ዘሎ፣ ኣብቲ ሽዑ ዝተገብረ 94 ኣልማማዊ ግፋ ክትብሎ ይትኽእል ኢኻ። ግፋ እኮ ኖርማል ግፋ እዚ ምዕጣቕ ገለ ዝግበር እቲ ጭውያ እዩ ነይሩ። ኣልሚምካ። ጭውያ እዩ ነይሩ። ተጨውዮም እዮም። ጭውያ ወይ ኣልሚምካ ብጸልማት ገለ ክኸውን ይኽእል ማለት ብጸልማት መጺኦም እዮም። ንኣብነት ኣብቲ ዓድና ሰለስተ ኣርባዕተ ገለ ነይሮም ኣብቲ ንሕና ንዝክሮም ማለት እዩ። ኣብ በዓል ከረን ዝተኣስሩ መምሃራን ናይ ቤት ትምህርትታት ማለት እዩ። ናይ ማሓድ ዓንሰባ ዝበሃል ማሓድ ገለ ነይሩ። እዚ ናይ ክሳይ ናይ ቤት ትምህርትታት ገለ መለ ገለ ካብኡ ዝተወስዱ ብዙሓት ማእለያ ዘይብሎም ሰባት እዮም ማለት እዩ። ከረን ጥራይ ዘይኮነ ኣብ ኩሉ ከተማታት ኤርትራ ማለት እዩ። ኣብ ኣስመራ ይኹን ኣብ ጊንዳዕ፣ ኣብ በዓል ዓዲ ቀይሕ፣ ኣብ ኩሉ ክሳይ ብሓፈሻ እዩ ነይሩ። ሕጂ እዚ እንታይ መስለካ ወዲ ሃብተ? ሓደ ኣብ ስልጣን ክትነብር እንተኮይንካ ነቲ ህዝቢ ክተተፋንኖ ክትክእል ኣለካ። ፈላሊኻ ግዛእ ዝበሃል ኣሎ። ከፋፊልካ ማለት። ሕጂ ነቲ ሕብረተሰብ ተናቑቶ ብሃይማኖት፣ ብዓሌት፣ ሕጂ እቲ ዝሰምዕ ሰብ ኣለካ። ከምኡ ዓይነት የለን። ኣብ ኤርትራ ሲ መንግስትና ዘተሓቋቁፍ እምበር ዘናቑት ኣይኮነን ገለ እዩ ዝብለካ። ሒዝካኒ ኣላ? እንታይ ኮይኑ ዘየናቑት ደኣ? ስማዕ እስከ። ንኣብነት ንሕና ሕጂ ንኣብነት እዚ ሕብረተሰባትና ንሕና ኢና ንፈልጦ ወዲ ሃብተ። ካብዚ ናትና ወለዶ ንላዕሊ ዘሎ ማለት እዩ። ኣስላማይ ክርስትያናይ ዝበሃል ኣይነበረን። ብፍላይ ኣብዚ ኣነ ዒላ በርዕድ ሕጂ ክሪኦ ከለኹ ማለት እዩ፣ ኣብቲ ካልእ ምናልባት ነፍሲ ወከፍ ሰብ ዓዱ ክገልጻ ይኽእል ማለት እዩ። ሕጂ ኣነ ተማም ገይረ ከም ሰብ ከስተውዕለሉ ጽቡቕን ሕማቕን ከለልየሉ ዝኸኣልኩ ሲ ኣብ ዒላ በርዕድ እዩ። ኣብ ዒላ በርዕድ ኣስላማይ ክርስትያናይ፣ እዚ ወዲ ከምዚ፣ እዚ ከምዚ፣ እዚ ከምዚ ዝበሃል ነገር የለን። ሒዝካኒ ኣለኻ? ሰለስተ ብሄራት ኣለና ኣብኡ። ትግረ፣ ትግርኛ፣ ብሌን ማለት እዩ። መን እዩ እዚ ትግረ ድዩ፣ እዚ ትግርኛ ድዩ፣ እዚ ብሌናይ ዲኻ ገለ ኣይትፈልጦን ኢኻ። እቲ ትግርኛ ልዕሊ ትግረ ትግረ ዝዛረብ። ሒዝካኒ ኣለኻ? እቲ ትግረ ልዕሊ እቲ ትግርኛ ትግርኛ ዝዛረብ ማለት። እቲ ብሌናይ ኣብኡ ዘሎ ብሌናይ ከዓ ትግረን ትግርኛን ልዕሊ እቶም ክስታይ ይዛረቡ። ሕጂ ከምዚ ከምኡ ዓይነት ክሳይ የለን ኣይነበረን ኣብቲ ሕብረተሰብና። ኣብቲ ቀደም ከዓ ዝዕለል ዝነበረ ብግዜ ደርጊ እውን ትዝክር ተኮይንካ ብገለ ዕላል ዕላል ገለ ንሰምዕ ነርና ወዲ ሃብተ። ደርጊ መፂኦም ወይ ብሃይለ ስላሰ ንዓዲ ከፅንታ ገለ ክመፁ ከሎ ከም በዓል ሓርኮኽያ ተረዲእካ መፂኦም ንበዓል ኣቢታ ገለ ማዕተብ ኣስሩሎም ነይሮም እቶም ክርስትያን ንኸይሕረዱ። ሒዝካኒ ኣለኻ እቲ ወረ ምስ ሰምዑ ማለት እዩ። ይዕልሉሉ እዮም ገለ እቶም ዓበይቲ ገለ። ኣብ ዓድናስ ንሰምዕ ነርና ኢና። በዓል ክሶ ንክሶ ናገልዓማ ከይዶም፣ ክሶን ክሶን ከዓ ንኣቢታ ከይዶም፣ ክሶን ክሶን ንዓዲ ሹማ ከይዶም፣ ከምዚ ክሳይ ክኣስሩሎም ማዕተብ ገለ በሃል ነይሩ። ተረዲእካ? በዓል ክሶ መፂኦም ኣድሒኖምና እዩ ዝበሃል ነይሩ። ብግዜ ደርጊ ማለት እዩ። ሃይለ ስላሰ፣ ሃይለ ስላሰ ተሪኻ ሕጂ መብዛሕትኡ ኣብ ፀረ ኣስላም እዩ ነይሩ ወዲ ሃብተ። ኩለን ትዝክረን ተኮይንካ እተን ዝነደዳ ዓድታት ኩለን ኣስላም እዩ። ግን ደኣ እዚ ሽዕብ ሰንበት ፀላም፣ ዖና፣ ምስዲራ፣ ወላ እዞም ሃብረንቃቃ ከይተረፈ እቶም 60 ገለን ሰባት ዒድ እንዳሰገዱ ከለዉ ዝተረሸኑ። እዚ ብምሉኡ እቲ ኣንጻር ናይቲ ሙስሊም ሕብረተሰብ እዩ ነይሩ። ክስታይ እቲ ግን ኣግሂዱ እዩ ዝገብሮ ነይሩ። ሕጂ እቲ ክርስትያን ግን ተረዲእካ ኣሎ፣ እቲ ኤርትራዊ ክርስትያን ነቲ ኣስላም ከይዱ እንታይ እዩ ዝገብር? እቲ ወረ ምስ ሰምዐ ተረዲእካ የድሕኖ ነይሩ። ከምዚ ተሎ ከምዚ ከምዚ ግበር ኣሎ፣ ከምዚ ግበሩ ገለ በሃል ነይሩ። እቲ ሓዉ ነንሕድሕዱ ተሓቋቒፉ ነቲ ሕማቕን ጽቡቕን ብሓደ እዩ ሓሊፍዎ። ሻዕብያ ምስ መጸት ግን ብኻሊእ ሲስተም ነቲ ህዝቢ ክተናቑቶ ጀሚራ። ሻዕብያ ምስ መጸት ነቲ ህዝቢ ብኻልእ መንገዲ ክተናቑቶ ጀሚራ። ብኸመይ? ነቲ ኣስላማይ እንታይ ይነዝሕሉ መስለካ? ሻዕብያ ከምዚ ምሻለካ እቲ ሻዕብያስ ከምዚ ምሻለካ ብባዶ ሰለስተ ገይሮም። ከምዚ እቲ ትግርኛ ከምዚ እዩ፣ እቲ ትግርኛ ከምዚ ከምዚ ኢሉ ነቲ ሙስሊም ተረዲእካ ኣሎ፣ ብዛዕባ ትግርኛ ሕማቕ ረስሓት ኣብ ሓንጎሉ ከም ዝሕዝ ትገብሮ። ነቲ ክርስትያን ከይዳ ከዓ እንታይ እዮም እዚኦም ኣስላም ሪኹሞም ኣለኹም፣ ከምዚ ገይሮም ጅሃድ ገይሮም ማሲ፣ ከምዚ ገይሮም ነታ ሃገር ክሳይ ክገብሩዋ፣ ብሸሪዓ ክመሓድሩዋ፣ ከምዚ ከምዚ ክገብሩዋ፣ ገለ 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 ኢሎም እዮም ክሳይ ዝገብሮም። እቲ ኩሉ መሃዝትን እቲ ገበርትን ሓደግትን ግን መን እዮም ነይሮም? መጋበርያ ናይ ህዝባዊ ግንባር እዮም፣ ናይ ሻዕብያ ማለት እዩ፣ ናይ እዚ ህግደፍ። ሕጂ እዞም ዝተኣስሩ ዋላ ሓንቲ ኣምር የብሎምን ብዛዕባ ናይ ፖለቲካ፣ ብዛዕባ ጅሃድ መን እዩ ኢልካ። በዓል ኣቦይ ኖርስ እንታይ እሞ ክምልሰልካ? ጅሃድ ኣይኮነን ንሻዕብያ ኣይፈልጥን ንሱ። ምስኣ ከሎ ንሻዕብያስ ኣይፈልጣን እዩ። ካብ ስርሑ ንገዛ፣ ካብ ገዛ ንስርሑ እዩ። እዞም ኣብ ከረን ዝተገፈፉ ከዓ ልክዕ ከምኡ ብዛዕባ ፖለቲካ ብዙሕ ክሳይ ዘለዎም ሰባት ኣይኮኑን። ሕጂ መን እዩ ነይሩ ወዲ ሃብተ እቲ ከምኡ ዝገብር ዝነበረ? እቲ ሃገራዊ ድሕነት ናይ ህግደፍ እዩ። ንኣብነት ንዓይ ክሕዙኒ ተደልዮም ወይ ንዓኻ ኣሚነ ክሕዙኻ ተደልዮም ሰለስተ ኣርባዕተ ኮይኖም መፁኻ። ጨሓማት ብሽም ናይ ጅሃድ ዝሽቅጡ ሰባት ማለት እዩ። ናይ ህዝባዊ ግንባር ናይ ህግደፍ እዮም ንሶም። መፂኦም ኣብቲ ገዛኻ ብለይቲ ኣፀልሚቶም ንሕና ከምዚ ኢልና ኣለና፣ ኣርባዕተ ኢና ኣለና። ድራር ኣድር ቴሌካስ ክትድሩ። ሽዑ ንፅባሒቱ እንታይ ገብሩ? ኣሚነ፣ እስኻ ምሽ ኣድሪርካዮም ኣለኻ። ድሕሪ ክልተ ሰለስተ መዓልቲ ህግደፍ እዮም ንባዕሎም፣ ንሶም እቶም ሃገራዊ ድሕነት እዮም። መፂኻ ንዓኻ ኣድርረና ብልክዖም ንፅባሒቱ ምፃእ ኣቢሎም ንዓኻ ኣሚነ ኣምፂኦም ኣብቲ ቅድሚ ህዝቢ ኣምፂኦም እዚ ኣሚነ እትሪኦ ዘለኹም ብቅድሚ ሰለስተ መዓልቲ ሰለስተ ገለ በሃል። ኣሃ፣ ተዛረብ ኣሚነ፣ ከመይ ራታ ጉዳይ ካብ መጀመርያ ክሳብ መጨረሻ። እቶም ዝመፁ ኣብቲ ገዛ ተረዲእካ፣ እቶም ተድሮም እሶም ብሽም ጅሃድ ዝሽቅጡ ጨሓማት ተጋደልቲ ናይ ህግደፍ እዮም። ተረዲእካ ኣሎ፣ ሃገራዊ ድሕነት ማለት። ሕጂ መፂኦም ንዓኻ ድራር ሓቱኻ ወይ ከዓ መንገድታት ቤን፣ እዚ ቤን፣ እዛ መንገዲ እዚኣ ናበይ ትወስድ፣ ኣበይ ኣሎ መዓስከር ናይ ሻዕብያ ገለመለ ገለ ብለኻ፣ ንሶም ንባዕሎም ሻዕብያ እዮም። እስኻ ፈሪሕካ ማለት ክትከውን ትኽእል፣ ካልእ ካልእ ቅኑዕ ድዩ ጌጋ ሓበሬታ ክትህቦም ትኽእል። ንፅባሒቱ ንዓኻ ኣምፂኦም እንታይ ገብሩኻ ኣብቲ ቅድሚ ኣብቲ ዓዲ ማለት እዩ፣ ኣብቲ ኣኼባ። ኣሚነ ከምዚ ገይሩ ትማሊ ብቅድሚ ሰለስተ መዓልቲ ጅሃድ ተቐቢሉ ኣድሪሩ ፋኒዎም እዩ ገለ ባላ። ኣሚነ ከመይ ነራታ ጉዳይ ካብ መጀመርያ ክሳብ መጨረሻ ተዛረብ ገለ ትበሃል። ሳ ሕጂ ጅሃድ ኮይኖም እዮም ስምዑኻ። ኣነ ከምዚ ከምዚ ኢሎም ብረት ዝዓጠቑ ሰባት መፂኦምኒ፣ ኣብሊዐዮም፣ ኣስትየዮም፣ ብድሕሪኡ ከምዚ ከምዚ ኢሎም። በቃ ብኸምኡ ሽዑ ስኻ ወይ ክትርሸን ኢኻ ወይ ክትእሰር ኢኻ ማለት እዩ። እዚ ትሪኦ ኣለኹም እቲ ቀንዲ ተሓባባሪ ናይ ጅሃድ ይበሃል። ወንሶም እቶም ብሽም ጅሃድ ዝመፁኻ ንሶም እዮም፣ እቶም ዝኣስሩኻ ዘለዉ ንሶም እዮም። ተረዲእካ ኣሎ? ሕጂ ዋላ እቲ ሓይልታት ኣይፈልጥን እዩ ነይሩ ወዲ ሃብተ። እቲ ሓይልታት ሪኢኻ ኣለኻ፣ እቲ ሚኒስትሪ ምክልኻል ዝበሃል ኣሎ። ናይ ከምኡ ፍሉያት ኣሃዱ ኣለዉ፣ እዞም ጨሓማት ኮይኖም ብሽም ጅሃድ እቲ ክሳይ ዝገብሩ፣ እቲ ዕግርግር ዝገብሩ ማለት እዩ። እቶም ሓይልታት ግን ኣይፈልጡን እዮም። ንኣብነት ኣብ ዝኾነ ዓዲ ኣብ በዓል ገለብ፣ ኣብ በዓል ሓመልማሎ ወይ ኣብዚ ጋሽ ባርካ ገለ ከድካ እንታይ ነይሩ? እቶም ብሽም ጅሃድ ዝሽቅጡ መፂኦም ንሓደ ሰብ ክልተ ሰብ ይቐትሉ። እቶም ምምሕዳር ይኹን ወይ ተሓባባሪ ከም ዝኾነ ክሳይ በጃ እዩ ዝኾኑ። እዚ ንሓደ ኣብ ፖለቲካ ከዓ እንታይ ኣሎ መስለካ? ረሳሒ ፖለቲካ። ናብ ሓደ ክሳይ ክትከይድ ተኮይንካ፣ ከምዚ ስቴፕ ንስቴፕ ክትድይብ ተኮይንካ ሰብ ረጊፅካ ኢኻ ትሓልፍ። እቲ ሰብ ትረግፆ ማለተይ ዋጋ ናይቲ ንፁህ ብሽም ማሲ ብዋጋ ናይቲ ንፁህ ኤርትራዊ ወይ ናይቲ ንፁህ ዜጋ ኢኻ ክሳይ ትሓቱ። ሕጂ እንታይ ገብሩ? እቲ ምምሕዳር ዘሎ ተረዲእካ መፂኦም ካብኦም ናብኦም እቶም ብሽም ጅሃድ ዝሽቅጡ ሶም እዮም ዝቐትልዎ። ሽዑ ንምምሕዳር ክሶ ጅሃድ ቀቲላቶ ተባሂላ፣ ሓይልታት ከዓ መሳኪን ሓንቲ ይፈልጡን እዮም ከዓ በዚ ተራእዮም ጅሃድ ተባሂሉ እትዮም ከዓ ዘብዘብ ይብሉ እቶም ሓይልታት። ተረዲእካ ኣሎ? እቶም ዝቐተሉ ብካልእ መንገዲ ኣትዮም እታ ጉዳይ ይፍፅማ በዚ ወፁ። ተረዲእካ ኣሎ? እቲ ሓበሬታ ነቶም ሓይልታት ትመፅኦም በዚ ከም ዝኸዱ እዮም ዝኸዱ። ሕጂ ከምዚ ጭርጭር ዓበደ እዩ። ኣብ መንጎ ዝጠፍእ እቲ ዜጋ እዩ፣ እቲ ዝደክም እቲ ኤርትራዊ ዜጋ እዩ፣ እቲ ተጋዳላይ ኮይኑ እቲ ሓይልታት ዘሎ ንሱ እዩ። መጨረሻ ዕድሜኻ ንምንዋሕ እዩ ብከምዚ ወዲ ከምዚ ማለት። ሕጂ ጅሃድ ዝበሃል ኣይነበረ። እቶም ዝተኣስሩ ኩሎም ንፈልጦም ኢና ኣሚነ። በዓል ኣቦይ ኖርሲ ደሓን ይሃሉ። እንታይ እሞ ብዛዕባ ፖለቲካስ እንታይ ዓይነት ኣፍልጦ ኣሎ ትፈልጥ ኢኻ ባዕልኻ። ከመይ ነይሮም እንታይ ብዛዕባ ጅሃድ ኣይኮነን ብዛዕባ ሻዕብያ ነጊርካ ክምልሰልካ ኣይክእል። ከምኡ እዩ። ሕጂ ነቲ ሕብረተሰብ ኣብ ስልጣን ከዓ ነዊሕ ክትብል ወይ ኣብ ስልጣን ተፃብኦ ዘይብሉ ስልጣን ክኸውን እንተኮይኑስ ነቲ ህዝቢ ነንሕድሕዱ ክተናቁቶ ክትክእል ኣለካ፣ ክተበላልዖ። እንተዘይተባሊዑ እንተዘይተናቂቱ እውን ክተፋነን ከም ዘሎ ምሽ ኣለካ። ብኣፉ ዋላ ይውፃእ እምበር ብልቡ ክቀራዓን ከም ዘሎ ኢኻ ትገብሮ። እዚ ኸ ንግዚኡ እዩ ምናልባት እምበር ህዝቢ ኤርትራ ሳላ ሓድነቱ ኩሉ ሰጊሩ እዩ። ተረዲእካ? ክንደይ መግዛእትታት ብግዜ ካብ ቀደም ንኣሽሓት ዓመታት ብሓደ ኮይኑ ኣስላማዊ ክርስትያኑ ኩሉ ሰጊሩ እዩ። እዚኣ እውን ግዜ ሓፃር ግዜ እያ፣ ትሓልፍ እያ። ተረዲእካ ኣሎ? ፀሊም ታሪክ ኮይኑ ክነብር እዩ፣ ክዝከር እዩ። እዚ ፀሊም ታሪክ ኮይኑ ክዝከር እዩ። እንተ እቲ ህዝብታት ግን ህዝቢ ኤርትራ ብሓፈሽኡ ማለት እዩ ትሽዓተ ብሄሩ ክልተ ሃይማኖቱ ብሓደ ሰላም ኮይኑ ክዝክሮ እዩ ማለት እዩ ነዚ ከርፋሕ ህይወት። ያ እንታይ ኢኻ ዘኪርካ ንግዲ ኣብቲ ሽዑ ግዜ ሲ ኣቦይ ኖር ኣያና መሓሙድ ምስ ተኣስሩ ኣብቲ ሕብረተሰብ ናይቲ ክርስትያን ወይ ናይቲ ትግርኛ እንታይ ዝበሃል ዘረባ መፅዋ ከምቲ ዝበልካዮ ንፈልጦም ኢና ፅቡቅ ጌርና። ኣቦይ ኖርን መሓሙድ ንሲ ኣዝዮም በቃ ንሶም መሓሙድ ንሶም ዘይከድዋ በዓል የላን፣ ንሶም ዘይከድዋ ጥምቀት የላን ኣብቲ ናይ ክርስትያን ሕብረተሰብ ማለት እዩ። ኣይተርፉን እዮም። ሕጂ መሓሙድን ኣቦይ ኖርን ኣያና መሓሙድን እንድሕር ደኣ ጅሃድ ኮይኖም ሲ ካላስ እዞም ኣስላም ኩሎም ጅሃድ እዮም ማለት እዩ። ካላስ ኩሎም ደኣ ከጥፍኡና እዮም ዓሊሞም ዘለዉ ማለት እዩ ኢሉ ገለ ገለ የዋሃት ዝኣምንዎ ነይሮም ማለት እዩ። ሕብረተሰብ እኳ ፈልጦ እንተነበረ ብሓፈሻ ግን ነዚ ዝኣምኑ የዋሃት ከዓ ነይሮም እዮም። ሕጂ ኣብቲ ግዜ እቲ ሲ ጅምዕ ከም ትሰምዖ ወይ ደበልካዮ ክሳብ ክንደይ ዝኾኑ ገምጋም ይውረ ነይሩ ኣስላም ኣብቲ ግዜ እቲ ዝጠፍኡ ከም በቲ ትሰምዖ ነበርካ ኣብቲ ሕጂ ገሊኦም እንታይ ፅፁይ ሓበሬ ማለት ንፀፀየ መፅናዕቲ ገለ በሃል ገለ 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 ግን ብሓፈሻ ልዕሊ 20,000 እሱራት ኣለዉ። ተረዲካ? ካብ ኩሉ ኤርትራ ማለት እዩ። እዛ ንእሽተይ ዓዲ ከምቲ ዘጫዊስ ይዝረብ እዩ። እዎ ሕጂ መብዛሕትኡ ማስ ኣብዚ ክሳይ ዳርጋ ብኸምኡ እዩ ዝዝረብ ኣብ ዝኾነ ኣብዚ ማስ ሜድያ። ግን ብሓፈሻ እንተ ደኣ ሪኢኻያ ካብ ክኸውን ይኽእል እዩ። ብምንታይ ተልካኒ ወዲ ሃብተ ኣብ 94 ሲ ዝጀመረ ጃምላዊ ጭውያ ማለት እዩ። ካብ ከረን ጥራይ ይቕሬታ ኮሊፈካ መስለኒ። ሕጂ መብዛሕትኡ ሰብ እንተሓቲትካዮ ሲ ክሳዕ 97 ሰላም ከም ዝነበርና እዩ። በቃ ኤርትራ ሰላም ነይራ ገለ ኢለ ዘዕልል። ብሓቂ ኣብቲ ከባቢና ግን ኣብ ምምሕዳር ዓዲ በርበረ ኣዝዩ ረባሺ ኩነታት ዝነበረ ግዜ እዩ እዚ ግዜ እዚ። ኣነ ብጣዕሚ እየ ዝዝክሮ። ብጣዕሚ በቃ ምሸት ምሸት ዝዕልለሉ ገለ ኣጨናቂ ዝነበረ ኩነታት እዩ። በቶም ዝጠፍኡ ኩሉ ሰብ እስላማዊ ክርስትያናዊ ኩሉ ሕጉስ ኣይነበረን ማለት እዩ። ኣብቲ ከባቢና ኢና ንዛረብ ዘለና፣ ግን ኣብ ሙሉእ ኤርትራ ይኸውን ነይሩ። ሕጂ ሰላም ከም ዝነበረ እዩ ግን ዝዕለል። ሕጂ እዚ እቲ ክንድዚ ዝኣክል ከም ዝፍሎ ዘለካ 20,000 ኣስላም እዩ ጠፊኡ ዘሎ። ቀሊል ኣይኮነን። ኣብቲ 20,000 ትብል ከለካ ሲ 20,000 ሲ እቶም ኣብ ውግእ ወያነ እውን 20,000 ተሰዊኦምና እዮም ዝብሉ እዞም ኣብዚ ወራር ወያነ ኢሎም ዝገልፅዎ ህግደፍ ማለት እዩ። ኣብቲ ሙሉእ ወራር 20,000 ከም ዝጠፍኡ 19,000 እዮም። ሕጂ ነቲ ህዝቢ ከመይ ገይሩ ፈላልይዎን ኣዳኺምዎን ከም ዝፀንሐ ሲ ካብዚ ንላዕሊ ምስክር የሎን። ህግደፍ ሲ ንፅንተትና ኢሉ ዝተበገሰ ስርዓት እዩ ክንብሎ ንኽእል ኢና ማለት እዩ። እታ ቀፃሊ ሕቶ ክንሰግር፣ ሃገራዊ ኣገልግሎት መዓስ ወሪድካ ጅምዓ? ሃገራዊ ኣገልግሎት ራብዓይ ዙርያ ወሪደ። ኣብ መጨረሻ 2000፣ ኣብ መጨረሻ 95 ማለት እዩ። ወርሒ 10 ድዩ ገለ መለ ኣብኡታት እዩ ነይሩ። ካብ ወርሒ 10 ድዩ 11 መጨረሻ 95 ወሪድና ማለት እዩ። ክሳብ 97 ወርሒ 9 ማለት እዩ። ኣብኡ እየ ነይረ ናብ ሃገራዊ ኣገልግሎት ማለት እዩ። ወርሒ 6 ገለ ክንውድእ ግባኣና ራብዓይ ዙርያ ማለት እዩ። ብዝኾነ ግን ራብዓይ ዙርያ ክሳብ ወርሒ 9 ኢና ፀኒሕና፣ 3 ወርሒ ማለት እዩ። ክሳዕ ሽዑ መዓስ ኢኻ ካብ ሃገር ከ መዓስ ወፂእካ? ካብ ኤርትራ 2009። 2009 ካብ 95 ሲ ዳርጋ 15 ዓመት ጌርካ ብኣገልግሎት ማለት እዩ፣ ሃገራዊ ኣገልግሎት። በስ 7 ወርሒ ገለ ኣገልግሎት እኳ ኣይኮነን፣ ሃገራዊ ባርነት እዩ። ሽም ኢና እቲ ሽም በቲ ናቶም ክንፅውዖ ኮይና ኢና እምበር ኣብ ባርነት እዩ ሰብ ነይሩ። በቲ ናቶም ግን በቲ ሰብ ዝርድኦ ቋንቋ ክንዛረብ ስለ ዝደለና ኢና በቲ ሓፈሻዊ ዝለመድናዮ። ሕጂ እንታይ ክሓተካ ደሊ ምስ ኣቢለ ኣብ 95 ከባቢ ካብኡ እኒው ምስ ሱዳን ህዝቢ ኤርትራ ዘይፈልጦ ህግደፍ ምስ ተቃወምቲ ሱዳን ኮይኑ ክንደይ መንእሰያት ኣጥፊኡ ማለት እዩ። እዚ ብዙሕ ዝፈልጦ ሰብ የለን። ብዛዕባ እዚ እንታይ ኣፍልጦ ኣለካ ንስኻ? ይውረ ወይ ከምኡ ሰሚዕካ ትፈልጥ ዶ? ሓቅነት ኣለዎ ኢልካ ዲኻ ትኣምን? ነይሩ እምበር ምሳና እንዲ ነይሩ። ኣነ ሕጂ ኣገልግሎት ኣበይ ድየ ወዲኦ መስለካ? ወዲ ሃብተ ኣብ ሳዋ እየ ወዲኦ፣ ዓላማይ ኮይነ ማለት። ጆን ገረን ከዓ ኣብ ጥቃና እዮም ነይሮም፣ ሽዑ ኣብኡ እዮም ክንደይ ክፍለ ሰራዊት ትዕልም ነይርካ? ኣብ ክንደይ ክፍለ ሰራዊት፣ ኣብ ክንደይ ጋንታ ተኣሃዱ ትዝክሮ ተኮይንካ ፅቡቅ እዩ። ኣብ ራብዓይ ክፍለ ሰራዊት ተዓሊመ፣ ዓላማይ ኮይነ ከዓ ኣብ ራብዓይ ክፍለ ሰራዊት ነይረ ማለት እዩ። ብርጌድ ገለ ዝክሮ ዶ? ኣሃዱ ፅቡቅ ጌርካ ዝክሮ በየ ከም ዝነበርካ ከም ዓላማይ ማለት እዩ። ዓላማይ ከለኹ ኣብ ካልኣይ ብርጌድ ሳልሳይ በጠሎኒ ነይረ። ኦኬ፣ ፅቡቅ። ሕጂ ሓምሻይን ሻድሻይን እዩ ኣብኡ ወሳይ ኣቢልና ማለት እዩ። ሕጂ እንታይ ኣብ ሳዋ እዚ ጆን ገራን ከዓ ኣብቲ ጥቃና እዩ ነይሩ። ኣብ ቁሸት ዝበሃል ቦታ ነይሩ፣ ከምዚ ሳዋ እቱ ክትብል ከለካ ማለት እዩ። ኣብኦም ዝዕለሙ ነይሮም። ዋላ እቶም ዝዕልሞም ዝነበሩ ኣባላትና እዮም፣ ካባና ምሳና ኮርስ ዝገበሩ ማለት እዩ፣ ዓለምቲ። ሕጂ እቲ ኲናት ሲ ነይሩ እንድዩ። ኤርትራ እሞ እንታይ ካብ 91 ናፅነት መፅያ፣ ብድሕሪኡ 95 ትዝክር ተኮይንካ ናይ ሓኒሽ ነይሩ ቅድሚ ናይ ሱዳን ናይ የመን ኲናት። ትዝክር ዲኻ? ያ፣ እወ፣ እወ። ሓኒሽ። ሕጂ እቲ ናይ ሓኒሽ ብባሕሪ ስለ ዝነበረ ብዙሕ ኣይንዝክሮን ኢና፣ ብዜና ጥራይ ኢና ንሰምዖ። ኣብዚ ናይ ሳዋ ግን እዚ ናይ በዓል ቶጋ፣ ናይ በዓል ግርማይካ፣ እዚ ናይ በዓል ርብዳ ገለ ኲናት ከሎ ማለት እዩ። ኣብኡ ኢና ነርና፣ ኣብ ሳዋ ኢና ነርና። ዳርጋ ኣርባዕተ በጠሎኒ ድየን ገለ ኣትየን፣ ገለ በሃል ካባና ኣብኡ ኣትዮም ታንክታትን ገለ መለን ክሓልፋ ገለ ንሪአን ነርና ኣብ ሳዋ ኮይና ማለት እዩ። ዋላ ብኣካል ኣብኡ ዝተሳተፉ ሰባት ከማን ናይ 3ን 81 ገለ ኣካል ሰባት ረኪበ ገለ ኣዘራሪቦም ነይረ ብዕላል ዕላል ማለት ምስ ተራኸብና እንታይ ደኣ ደሓን ዲኻ ኢድካ ገለ ኢሉ ኢዱ ዝተወግአ ነይሩ። ኣብዚ ኲናት ዝሓለፈ ቅንያት ገለ መለ ገለ ኢሉኒ ሓውዩ ገለ መለ ከምዚ ተጀኒኑ እዩ ነይሩ። ሕጂ እቲ ኲናት ነይሩ። ብሽም ጆን ገረን ማለት እዩ። ምስ ጆን ገረን ነቲ ቦታ ጆን ገረን የጥቅዑ ይምለሱ፣ ከምኡታት ገለ ገለ ነይሮም። መጨረሻ ምስ በርትዓቶም ሻዕብያ ኣትዮም ምስኦም ኣርባዕተ በጠሎኒ፣ ሓንቲ በጠሎኒ ገይሮም ፈቲኖም መስለኒ፣ ምዃን ምስ ኣበየቶም ከምኡ ካልኣይ ግዜ ካልእ ሰራዊት ደሪቦም ገለ ክሳይ ኣቢሎማ። ኣብ መጨረሻ ኣርባዕተ በጠሎኒታት ገይሮም ነቲ ቦታ ክሳይ ገይሮሞ፣ በዚ ናይ በዓል ከባቢ ከሰላ ከማን ኣትዮም ነይሮም። ሕጂ ሽዑ ኣይዝከረንን መን እዩ፣ ወዲ ሃብተ ስሉስ እዩ ወላ መን ማዕርፍ ናይ ስታፍ ስርሒታት ዝነበረ ይመስለኒ ናይ ሳዋ። ሓደ ካብቶም ክሳይ መቸም ኣብኡ ኣኼባ ገለ ገይርና ነይሩ ዝከረኒ ብሳዋ። ሽዑ ብዛዕባ እዚ ናይ ሱዳን ገለ መለ ገለ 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 ብኡታት ከምኡ ኣኼባታት፣ ኣኼባ ገለ ነይሩ መብርሂ። ሕጂ ኣብኡ ሕቶን ገለ ምስ ተባህለ ዝከረኒ ሽዑ ሓንቲ ሕቶ ሓቲተ። ጌጋ ክልኣለይ እምበር ሽዑ መዓት ሰሚናራት እዩ ዝግበረልና ነይሩ። ብሳዋ ከለና ብስብሓት ኤፍሬም፣ ወላ በዞም ተኣሲሮም ዘለዉ በዓል ድሩዕ ገለ መለ፣ እዚ ቅዋም ክዝነደፍ ከሎ ገለ መለ። ኣብ ሰሙን ሲ፣ ሰሙን ክልተ ሰሙን ገለ ሲ ዝኾነ ሓላፊ መፂኡ ኣኼባ ዝገብረልካ ኣብቲ ግዜ እቲ። ሕጂ ብፍሉይ ኣይዝክሮን እየ፣ ግን ኣነ ወዲ ሃብተ ስሉስ ኮይኑ ይስምዓኒ። ኣብ ኣኼባ ምስ ገበረ ሕቶ ገለ ዘይበርሀ ገለ ተባሂሉ ምስቶም ሓተቲ ገለ ወሪደ። እቲ ኲናት እቲ ዝግበር ዘሎ ምስ ሱዳን ሲ ቅቡል ከም ዘይኮነ ኣብኣ ተዛሪበ። ተረዲእካ? ማሲ ንሕና ልዕሊ ዝኾነ ሰብ ኣብ ዓለም ሲ ንኲናት፣ ወረ ኲናት ጥቕሙን ጉድኣቱን ንፈልጥ ንሕና ኤርትራውያን ጥራይ ኢና። ማሲ ብዙሕ ዋጋ ዝኸፈልና ሰባት ኢና ንናጽነት ክንብል። ሕጂ ናጽነትና ከኣ ኣምጺና ኣለና። ሕጂ እቲ ናይ ብረት ወዲ ብረት ወይ እቲ ኲናት ገለ ተሪፉ ሲ ሃገር ንሃንጸሉ ወይ ከኣ ካልእ ምሽ ኣለካ ናብ ምዕባለ ክሳይ ነብለሉ። ክሳይ ሲ ነዚ ክንርኢ ክንክእል ኣለና። እቲ ኲናት ወዲ ኲናት ሲ ንዓና ጠቓሚ ኣይኮነን። ደሓር ከኣ ሱዳን ሲ ጀብሃ ይኹን ህዝባዊ ግንባር ሲ እቲ ቀንዲ እንኮ ደጋፊ ናይ ሰውራ ዝነበረ ህዝቢ ሱዳንን መንግስቲ ሱዳን እዩ ኢለ። ሕጂ ሲ ተመሊስና ንሱዳን ክነጥቅዕ እዚ ቅቡል ኮይኑ ይስምዓኒ እዩ ገለ መለ ኢለ። ብዝኾነ ግን ሕማቕ ማሲ ሽዑ ሓሪቑ መሊስለይ። ንሕና እውን ኲናት ንደሊ ሰባት ኣይኮናን፣ ግን ዝኾነ ኣንጻርና ንዝዕጠቕ ግን ሕጂ ንሕና ንጆን ገራን ገለን ኢና እሶም ከምዚ ሱዳን ንጀብሃ ንጅሃድ ገለ ገለ ዓጢቓ ኣስኒቓ ተፋኖም ክሳብ ዘላ ኢሉኒ። እቲ ኣኼባ ማለት ከምኡ ኢሉ ዛረብ። ንሕና እውን ንጆን ገራን እንዳ ዓጢቕና ኣስኒቕና ኣገዳሲ እንተኾይኑ እውን ኢሉኒ ምስኦም ክሳብ ካርቱም ክንኣቱ ከም ንኽእል ክትኣምኑ ክትክእሉ ኣለኩም። እዚ ኸዓ ከምዚ ኣንጻርና ንዝተሰለፈ ከምዚ ክንገብር ኢና ገለ መለ ገለ ኢሉ እታ ክሳይ ብኸምኡ መሊስዋ ማለት እዩ። ሕጂ ኲናት ነይሩ እምበር እንታይ ኮይኑ ዘይኮነ ኣብ 96 97 እዩ ነይሩ እዚ ናይ ቶጋን ማለት እዩ። ዘይፈልጣ ሰብ ከ የለን፣ ኩሉ ብኡ ዝነበረ በዚ ናይ 381 ንሶም እዮም ዝፈልጥዋ ተማም ገይሮም። በዚ ኣጋጣሚ እውን ንተኸታተልቲ መደብና ኣብቲ ኲናት ዝወዓሉ ወይ ዝተሳተፍኩም እንተ ደኣ ሃሊኹም ኣብዚ ጋሻ ኮንኩም ማለት እዩ ክትዕልሉና ትኽእሉ ኢኹም። ስለዚ በቲ ውሽጢ መስመር ክትረኽቡኒ ትኽእሉ ኢኹም ንዓይ ማለት እዩ። ስለዚ ጽቡቕ እዩ። ናይ ህዝቢ ኤርትራ ከም ትብሎ ዘለኻ ብኩሉ ኩሉ ዋላ ቅድሚ እዚ ወራር ዝኣክል ኩሉ ግዜ ህግደፍ ንጥፍኣት ህዝቢ ኤርትራ ዝተዳለወ እዩ። በየን ህዝቢ ኤርትራ ይጠፍእ ኢሉ ምኽንያት ጥራይ እዩ። ስለዚ ንሕና ኸዓ ከም ሕብረተሰብ ኣይፈለጥናዮን ኣለና እቲ ህግደፍ ዝበሃል ማለት እዩ። ብሓፈሻ ኣንጻሩ ዝቃለስ ኣብ ደላይ ፍትሒ ብዙሕ እዩ ዘሎ። ድግፍ ከዓ ንዕኡ ከዓ ብዙሕ እዩ ዘሎ። ስለዚ ገና ኣይፈለጥናዮን ኣለና። ልክዕ ከምቲ ንሕና ኣብ መጀመርያ 90ታት ንኣምኑ ዝነበርና ማለት እዩ። ከምኡ ክሳብ ሕጂ ዝኣምኑ ሰብ ከዓ ኣሎ ማለት እዩ ኮይኑ ስማዓኒ ንዓይ። ስለዚ እዚ ህግደፍ እቲ ቀንዲ ጸላኢና ኮይኑ ከም ዝኾነ ክንርዳእ ክንፈልጥ ነቲ ፍታሕ ከዓ ከነናዲ ጽቡቕ ኮይኑ ይስምዓኒ ማለት እዩ። ኣባዶ ሽዋ ወዲ ሃብተ መብርህ ሽዋ ከይኮልፈካ እምበር። ላ ጸገም የብሉን። እንታይ መስለካ ህግደፍ ኣብቲ ግዜ እቲ ንሕና ዝነበርናሉ ግዜ ርኢኻ ኣለኻ፣ ኣብቲ ናይ 90ታት ማለት እዩ። እቲ ናቱ ሽርሕን ጉርሕን ሲ ብክሻፍ ኣይጥመትን እዩ ወዲ ሃብተ። ከምዚ ኢልካ ኣብ እንታይ ዝበሃል ማይክሮስኮፕ ርኢኻ ኣለኻ፣ እቲ እከይ ተግባር ናቱ ሲ ኣይረአን እዩ። ካብ ቫይረስ እንታይ ደቂቕ ነገር እዩ ነይሩ ምሽ ኣለካ። ኣብቲ ግዜ እቲ ተማም ገይሮም ብዛዕባ ህግደፍ እዚ ከምዚ ከምዚ ስርዓት እዩ፣ እዚ ከምዚ ከምዚ ዝብሉ ዝነበሩ ሰባት ሽዑ ንካትዖም እኮ ነይርና ንሕና፣ እቲ ጌጋ ጎሊሑ ይረኣየና ስለ ዘይነበረ ማለት እዩ። ኣብዚ ግዜ እዚ ግን ከምቲ ንሕና ዝነበርና ኣብ 90ታት ኩሉ ዝኽእል ሰብ የለን። እቲ ጌጋ ሲ በጣዕጣዕ ኢሉ ከም ፀሓይ ቀትሪ ርኢኻ ኣላ። ሎሚ ንህግደፍ እስከ ግለፀለ ኢልካ ንዝኾነ ሰብ ብምንታይ ኢኻ ትድግፋ ዘለኻ? እንታይ ገይራትልካ? እንታይ እቲ ፅቡቕ ነገር ሲ እቲ ኣሉታን ኣወንታን ግለፀለይ ኢልካ ክገልፀልካ ዝኽእል ሰብ የለን ሎሚ። እቲ ኣወንታ ናታ ማለት እዩ። ናይ ረብሓ ሰባት እዮም እዚኦም። ምሽ ኣለካ ናይ ረብሓ ክብለካ ምናልባት ኣብዚ ደገ ዘለዎ ዓዲ ዝመላለሱ 2% ከፊሎም ገለ ውሕስነት ናታ ህይወቶም ክብሉ ምናልባት ብዙሕ ክሳይ ዝገብሩ ኣለዉ። ግን ሓደ ክልተ ዓይኒ ዘለዎ፣ ክልተ እዝኒ ዘለዎ፣ ሓንጎል ዘለዎ፣ በሊሕ ማስ ዝኾነ ሰብ ዝርኢ ዝሰምዕ ንህግደፍ ክድግፍ ትኽእል ሰብ ኣነ ብምንታይ ሞኻ ክድግፎ? እንታይ ስለ ዝገበረልካ ኢኻ ክድግፎ? ዋ። ኣንታ እዚ ኣብ ዓድና ዘጋጥም ዘሎ እኮ ወዲ ሃብተ ብግዜ ደርግን ብግዜ ሃይለ ስላሰን ኣጋጢሙ ይፈልጥኒ እዩ። እሱ ተገበረና ከዓ ገዛ እየ መልክዓሉ እዩ። ተረዲእካ ኣሎ? ደርግ እንተ ደኣ ረጊፅካ፣ እንተ ደኣ ኣሲርካ፣ እንተ ደኣ ጨፍሊቕካ፣ እዚ ንመን እዩ ከዓ ደርጊ ዝቃወም ዝነበረ ክነግረካ፣ ነቲ ሃገረይ ዝብል እዩ ዝቃወም ነይሩ። እምበር ትትም ዝበለ ርኢኻ ኣላ ክብረ ሱቕ ዝበለ ሰብ ኣይትንከፍን ነይሩ። ኣብ ኲናት ምሽ ኢለካ፣ ኣብ ኲናት ዝማረኹ ዝነበሩ ብግዜ ሃይለ ስላሰ፣ ብግዜ ደርጊ ኣብ ቤት ማእሰርቲ ኣትዮም ስድርኦም ገለ ከይዶም ይበፅሕዎም ነይሮም። ሒዝካ እዚ ብዚ ኮይኑ ግን ሕጂ ንህግደፍ ዝድግፍ ሰብ እንድዒ ናይ ረብሓ ድዩ ናይ ገለ ወይ ከም ክሳይ ተዘይኮይኑ ሲ ዋላ ሓንቲ ህግደፍ ንመን እዩ እሞ ፅቡቅ ገይሩላ? ንመን? ንዓኻ ኣይኮነ ንስኻ ነቶም ምስኡ ዝበልዑ ሰትዩ ዝነበሩ ተረዲእካ እዞም G15 ይኹኑ ካልእ ካልእ ክንደይ ሓርበኛታት ተጋደልቲ ኣብ ትሕቲ መሬት ኣስፊርዎም ኣሎ። ነዚኦም ዘይደንገፀሎም ንዓኻ እንታይ ኮይንካ ከብለልካ? ሕጂ እቲ ኣብዚ ኮይኑ ህግደፍ ኣሎ ከምዚ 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 ዝብል ሪኢኻ ኣለኻ ወዲ ሃብተ። ሓደ እቲ ደንቆሮ ገለ ሓንቲ ዘይፈልጥ ምሽ ኣለካ ብዛዕባ ክሳይ ማሲ ደንቆሮ ከማን ክብል ይቕሬታ ዘይበሰለ ሰብ ክኸውን ኣለዎ ሓደ። ካልእ ከዓ ናይ ረብሓ ሰብ ኣሎ ምሽ ኣለካ ነቲ ሓቂ ብሓሶት ንኸብዱ ክብል ወይ ንረብሕኡ ክብል ነቲ ፃዕዳ ፀሊም ዝብል ማለት እዩ ወይ ነቲ ፀሊም ፃዕዳ ዝብል እዚ ከምዚ ናይ ረብሓ ሰብ እዩ። ዝኾነ ሓደ ክልተ ክካትዕሉ ይክእሉን እዮም። ብዝኾነ ግን ህግደፍ ንኤርትራ ፅቡቅ ገይሩላ ኣይፈልጥን፣ ንህዝቢ ኤርትራ ፅቡቅ ገይሩሉ ይፈልጥን። ኩሉ ክብርታትና ህግደፍ ኣጥፊዎ፣ ታሪክና ህግደፍ ረጊፅዎ። መግዛእቲ ገዛእቲ ዝገደፍዎ ተረዲእካ ኣሎ። ናይ ቀደም ኣስመራ ሎምን ሓደ ኣላ ወዲ ሃብተ። በኣላ ዋላ ዒላ በርዕድ ኢልና። ናይ ቀደም ዒላ በርዕድ ምጻእ ሕጂ ስኻ ዒላ በርዕድ ረ። ኣነ ብናጽነት ዝፈልጣ ዒላ በርዕድ እያ ወዲ ሃብተ። ከመይ ዝበለት ዒላ በርዕድ ነይራ። ሎሚ ሻዕብያ ከመይ ገይራቶ ተረዲእካ? ብምሉእ እቲ ዝነበረ ኣባዲማቶ። ከብቲ ናይ እዘን ናይ እንታይ ዝበሃላ ስታላ ሪኸን ኣላ። ብዓይንኻ ክወፍራ ሪኸን ትፈልጥ ወዲ ሃብተ ቀደም ኣብ 90ታት? ስታላ ክትሪአን እንተኾይንካ ኣላ ኣብቲ ገዘአን ክትከደን ኣለካ። ብድሕሪኡ ግን መሬት ድርቂ ምስ ገበሮ ተረዲእካ ኣብቲ ጀራዲን ኣብቲ ክስታይ ከውፍርወን ጀሚሮም። ስታላ ማለት እዩ። እዚ ብምሉእ ከረንን ኣስመራን ገለን ዘስትያ ኣቺ፣ ጸባ ኣቺ ዝገብራ ማለት እዩ። እዚ ንባዕሉ ኣብቲ ዓዲ ኺድ እያ ወዲ ሃፍተ ቀደም በዓል ደብርሕል እዚ ኣባልዋ ኮይንካ ሲ እዘን ከብቲ ብምሉአን ሪኸን ኣለኻ። ናይ ዓዲ በርበረ፣ ናይ በዓል ኣቕበርሓ፣ ናይ ዓዲ ገብረ፣ ናይ ሕመረት ብምሉአን ኣብዚ ደብርሕል ገለ ወፊረን ሲ ኣብ ጽርግያ ኮይንካ ክትሪአን ኣይትኽእልን ኢኻ ወዲ ሃብተ። ኣብቲ ጽርግያ ኮይንካ በዓል ሱሳንታ ኮይንካ ከምዚ ኢልካ ማዕዲኻ ናብቲ ደብርሕል ሲ ከብቲ ናትካ ትደልየን እተጠፍአናኻ ናብቲ ጎቦ ኣብቲ ጽርግያ ኮይንካ ከተማዕድወን ኣይትኽእልን ኢኻ። ጫካ ስለ ዝነበረ እቲ መሬት። ሕጂ ግን ይትረፍ ከፍቲ ኣጣል ተሎ ኣብኡ ኮይንካ ኣብቲ ጽርግያ ኮይንካ ክትቆጽረን ትኽእል ኢኻ። ንኣብነት ደብርሕል ቅድሚ ሕጂን ሕጂን ሓደ ኣሎ። በዓል እዚ ጎቦ ናይ ቀረጫ ከመይ ነይሩ ኣብቲ 90ታት ሕጂ ከመይ ኣሎ? ሕጂ ብምሉእ እቲ ክሳይሲ የለን። ባዕሎም ባዕሎም እዩ ዝብሎ። እስያስ እንታይ ይብለካ? ባጽዕ ናይ ቀደም ሉል ናይ ቀይሕ ባሕሪ ትበሃል ነይራ። ሎሚ ሉል ኣላ፣ ሉል የላ፣ ገለ የላ ይብለካ። ኣብዚ ካቶም ደገፍቲ ህግደፍ ከዓ ህግደፍ ይገብር ኣሎ፣ ህግደፍ ይገብር ኣሎ ይብሉኻ። ዋላ ሓንቲ ህግደፍ ዝገብሮ ነገር የለን። እላ ኣብዚሓልካ ደኣ ይቕሬታ ክሳይ ክኮን። ነነ፣ ጥዑም እዩ ዘሎ እቲ ዕላልካ፣ ሓወይ፣ ኣይምኖን ኢኻ። ሕጂ ከምዚ ዝበልካዮ እዩ እቲ ጸገም። እቲ ንኣብነት ናይ ዒላ በርዕድ ተሪእናዮ ሲ፣ ሳልሳ ኣብ ዒላ በርዕድ ዝፈርስ ንሃገር ሸፊኑ ሲ ንሰደድ ናብ ኣፍሪቃ ይስደድ ነይሩ ማለት እዩ። ዳርጋ ሙሉእ ኣፍሪቃስ እኳ እንተዘይበልና፣ ብዚ ኩሉ ኢስት ኣፍሪቃ ግን ካብ ዒላ በርዕድ እዩ ይምገብ ነይሩ፣ ሳልሳ ማለት እዩ። ሕጂ ግን ሳልሳ። ሳልሳ። እታ ሽዑ ግን ኣብ 94 ኣብ ናይ ውልቂ ተሰጋጊረን ገለ ኢልካ ንዓኣ ነቒሎም ወሲዶማ ማለት እዩ። ሳልሳ ናይ ኤርትራ ዝበሃል ኣነ ሕጂ ክፈሪ ኣይርእን እዩ ብኤርትራ ማለት እዩ። ስለዚ ከመይ ገይሩ ንዕንወት ናይቲ ሃገር ማለት እዩ ከም ዝዓለመ ዋላ ናይ ሓደ ሆሞስ እንታይ ኢሎም ነይሮም መሲለካ? ኣጋጣሚ ዕላል ከብለካ መይዋን እዩ። መይዋን መዓት ሰራሕተኛታት ተባሂሉ ካብ ዩኒቨርሲቲስ ንመንሽሙ ከድና ነርና። ከረን ዑደት ተባሂሉ ማለት እዩ። ብሃማት ተወድበ ኣብ ዩኒቨርሲቲ ሕጂ ምስኦም ከይደ ነይረ። ኣብኡ ሕጂ ሓደ ናይ ዞባ ዓንሰባ ናይ ቁጠባ ተባሂሉ መፅዩ 2002 ድርቂ ነይሩ እዩ። ዋላ ኣብ ሓፈሻ ሙሉእ ኤርትራ ኣብ ዞባ ዓንሰባ ከዓ ማይ ፅቡቅ ኣይወቅዕን ነይሩ። ሕጂ ጀርዲን ዒራ ብዕድ ከዓ ብዙሕ እቲ ኣራንሺ ገለመለ ነቒፁ ነይሩ። ምክንያቱ እቲ ድርቂ ዘይኮነ ፀገም ካልእ ነይሩ ማለት እዩ። ከምኡ ኢሉ ዘንቲልና ማለት እዩ። ጀርዲን ዒራ ብዕድ ትሪእዎ ኣለኹም ከምዚ ኮይኑ ነቒፁ ኣብ ዞባና ድርቂ ስለ ዘጋጠመ ገለ ኢሉ መደምደምታ ምስ ሃበ ኣነ ሓፍ እብል ማለት እዩ። ኣነ ኣብ ዒላ በርዕድ ኣብ ጀርዲን ኣብ ዒላ በርዕድ ዓብየ ኣብቲ ጀርዲን ዒላ በርዕድ ዝበሃል ኣብቲ ትካል ከዓ 7 ዓመት ሰሪሐ እየ። ክሳዕ ዩኒቨርሲቲ ዝኣቱ 2001 ሲ ኣብኡ እየ ሰሪሐ ካብ ሻድሻይ ክፍሊ ጀሚሮ ማለት እዩ። እቲ ጀርዲን ዒላ በርዕድ ብባልዋ ብድመፅእ ውሕጅን ብዊና ብድመፅእ ጀርተም ኢና ንብሎ ሓፈሻ ብድመፅእ እቲ ዲጋታት ናይ ዒላ በርዕድ ድመልእ። ጀረተዋ ገለ ማለት እዚ እንታይ ከምኡ ከዓ ብተሮንኳ ናይ ሕፂት ድወርድ ከዓ በዚአን ሰለስተ እዩ ድምላእ እቲ። ሕጂ ናቱ ፍሉያት ሰራሕተኛታት ነይሮሞ ዳርጋ 100 ዝኾኑ ነይሮሞ ከምኡ በሃል ኣብቲ ወረ ክሰምዖ ኣለኹ። ብምሉኡ ብሓጋይ ከናለ ድፀርጉ ክረምቲ ከናለ ድፀርጉ እዚኦም ናቶም ሰራሕተኛታት ፍሉጣት። እዚ ተሪፉ እዩ 94 ድሕሪ 95 ገለመለ ተሪፉ እዩ። ሰራሕተኛ ዘይብሎም እቲ መገዲ ተዓፅዩ እቲ ዲጋ እውን ብግቡእ መልእ ኣይነበረን። ስለዚ እቲ ድርቂ ዘይኮነ ሃሲዎ ጀርዲን ዒላ በርዕድ ተማይ ይብሉ ካብቲ ብውሕጅ ዝመፅእ እዩ። እቲ ዲጋታት ምስ በላ ካብኡ እዩ ዝጥቀም። ስለዚ እዚ ትብሎ ዘለኻ ናይ ድርቂ ዘይኮነ እቶም ኣብኡ ዘለዉ ትካላት እቲ ሓበሬታ ንዓኹም ኣጋጊሙኹም እቶም ሓበሬታ ዝሃቡ ማለት እዩ። ንስኹም እውን ንዓና ተጋግዩና ኣለኹም ኢለ። ስለዚ እዚ ድኽመት ናይቶም ኣብኡ ዘለዉ ሰራሕተኛታት እዩ። እቲ ዲጋ ስለ ዘይመልእዎ እዩ ገለ ኢለ። ሕጂ እንታይ ኢና ክንብል ደሊና ማለት እዩ? እቲ ባዕሎም እንዳዕነውዎስ እንዳፈለጡ እንዳዕነውዎ ካልእ ምስምሳት የምፁ ማለት እዩ። ህግደፍ ከምኡ እንዳበለ እዩ ዘጥፋእካ ንምባል እዩ ጅምዓ ሓወይ። ሕጂ እታ ሰዓትና እውን እንዳኣኸለት እንድያ። ሎም ምሸት ክሳብ ሕጂ ምሳና ደምሲኻ ነመስግነካ ጅምዓ ሓወይ። ከምኡ እውን ተኸታተልቲ መደብ ሕፃና ነመስግነኩም። ብወገነይ ሰላም ቅነ። ኣነ እውን እንዳመስገንኩ እየ። መቸም ፅቡቅ መደብ ነይሩ ክኸውን ንተኸታተልቲ ይዕግብ እዩ ገለ ነይሩ ክኸውን ተስፋ ገብር። ንዓኻ ከዓ ሰናይ ምሸት ብሩኽ ምሸት እየ ክብለካ ዝኽእል ወዲ ሃብተ። ናብዚ ኮይነ ምሳኻ ምቕራበይ እሂ ምሂን ኢልና ከዓ እቲ ዝሓለፈ ታሪክ ክንዝክር ወይ ክሳይ ዓብ ክብሪ ይስምዓኒ። ብዝኾነ ሰሰናዩ። ሰላም ለይቲ ሰሰናይ ጅምዓ ሓወይ። ሰላም ቅነ ይቐኒየልና ደጊመ። ሰናይ ቅነ ሰናይ ምሸት።